ሓደርኪ ትግራይ ቴሌቪዥን ድምፂ ወያነ ኣብ ምክትታል ኣለኹም ዝኸበርኩም ተመልከትና፣ ረፋድኩም ምሳና ትሕልፉ ስለ ዘለኹም ድማ ክብረት ሃበልና ክንብል ናብ ወረዳ ክልተ ኣውላዕሎ ዝወስድ ሓበሬታ ሒዝና ኣለና። ጋሻ እውን ዝዓደምናሉ ማለት እዩ ተመልከትና። ኣብ ወረዳ ክልተ ኣውላዕሎ ሊድያ ትማሊ ሓደ ነብሪ ኣብ መዋህለሊ ማይ ባስካ ኣትዩ፣ ማለት ኣብ ሰዓት እዚ ተዓቂቡ ከም ዘሎ ሓበሬታ በፂሕና ኣሎ። እዚ ሓበሬታ እዚ ኢና ንተመልከትና ክንነግሮም ማለት እዩ። እወ፣ ከምቲ ቅድም ኢልካ እውን እናገለፅካዮ ዝነበርካ ሰሎሞን፣ ብደረጃ ኢትዮጵያ ብፍላይ ድማ ኣብ ትግራይ ኢሉ እውን ብብርኪ ኣፍሪካ እቲ ትኽክለኛ ነብሪ ዝበሃል የለን ዝብል ሓሳባት እዩ ነይሩ። ኮይኑ ግን ኣብ ትግራይ ነብሪ ከም ተረኸበ እዩ ተገሊፁ ዘሎ። እወ፣ ድምፂ ወያነ ትግራይ ንገለ ነበርቲ ጣብያ ነጋሽን ኣመሓደርቲ ወረዳ ክልተ ኣውላዕሎን እውን ትማሊ ኣማሲኡ ማለት እዩ ኣዘራሪቦም ነይሩ። ኣዘራሪቡ ከም ዘረጋገጾ ድማ እቲ ነብሪ ናብ ናይ ማይ ባስካ ኣትዩ ተረኺቡ ዘሎ እንትኸውን ብዕለት 26 መስከረም 2012 ዓመተ ምህረት ማለት ድማ ትማሊ ኣብ ጣብያ ነጋሽ ፍሉይ ሽሙ ድማ ከባቢ ዓዲ ቀኝ ከም ዝኾነ እዩ ኣብቲ ዝበፅሐና ሓበሬታ ተመልኪቱ ዘሎ። እቲ ነብሪ ናብቲ ማይ መዋህለሊ ባስካ ዝኣተወ ድማ ፈለማ ብጌጋ ምንባሩን ድሓር ድማ ንምውፃእ ከም ዝተፀገመን እዩ እቲ ዝረኸብናዮ ሓበሬታ ዘመላኽት። ንውሓት እቲ ናይ ማይ ባስካ ኣትዩሉ ዘሎ ነብሪ ክነግሩና እውን ሓቲትናዮም ነርና። ብሜትሮ ንምግላፅ ኣዝዩ ኣፀጋሚ ከም ዝኾነ እዩ ኣብቲ ዝበፅሐና ሓበሬታ እውን ተረዲእና ዘለና። ብመሳልል ከውፅዎ ከም ዝኽእሉ ግን ተሓቢርና ኣሎ ማለት እዩ። እወ፣ ነበርቲ እቲ ከባቢ ነቲ ነብሪ ክሳብ ሕዚ ኣብ ፅቡቅ ኩነታት ከም ዘሎ እዮም ገሊፆም። ምግቢ ስጋ እናሃብዎ ከም ዘለዉ እውን እዩ ተሓቢሩ ዘሎ። ብቐጻሊ እውን ድሕንነት እቲ ነብሪ ንምሕላውን ናብ ዝነበሮ ንምምላስን ምስ ዩኒቨርሲቲ መቐለ ምርድዳእ ይግበር ከም ዘሎ እውን ተነጊርና እዩ። እዚ ኢልና ጋሻ ኣለውና እዮም ሓበሬታ ክህቡና እዮም ማለት እዩ። ተመልከትና ንቕጽል ኣለና። በዚ ጉዳይ ኣብዚ ኣብ ስቱዲዮና ጋሻ ዓዲምና ኣለና። ጋሻና ኣይተ ተስፋይ ተኽለ ሃይማኖት እዮም ዝበሃሉ፣ መራሒ ጉጅለ ልምዓት ደኒ ቢሮ ሕርሻን ልምዓት ገጠርን ክልል ትግራይ እዮም። ንሶም ብፍላይ ድማ በዓል ሞያ እውን ስለ ዝኾኑ በዚ ጉዳይ እዚ ፃውዒትና ኣኽቢሮም ኣብዚ ኣብ ስቱዲዮና ስለ ዝተረኸቡ ኣይተ ተስፋይ ክብረት ይሃበልና እሞ እስኪ ምናልባት ሕዚ ተደጋጋሚ ግዜ ከምዚኦም ዓይነት ተርእዮታት እውን እናበዝሑ ይመፅእ ኣሎ። ምኽንያት እዚ ጉዳይ እዚ እንታይ እዩ ክንብል? ምናልባት ትግራይ ምስቲ ንዓመታት ዝመፀቶ ምስ ምሕዋይ ደኒ ብዝሰርሐቶ ስራሕቲ ተታሒዙ ዝፍጠር ዘሎ ሰናይ ዕድል ኢልና ክንገልፆ ንኽእል ዶ ንኸውን? እሺ፣ የቐንየለይ። ያው እቲ ሕዚ ዝረአ ዘሎ እቲ ህዝቢ ትግራይ ካብቲ ሓካፍ ናብራ ንምፃእ ዝገብሮ ዘሎ ኣስታት 30 ዓመት ዝኣክል ብዘይ ምቁራፅ ዝገብሮ ዘሎ ሃፍቲ ተፈጥሮ ብምንክብኻብ ያው ዝረኸቦ ፀጋ እዩ እዚ ተባሂሉ ክውሰድ ዝኽእል ነገር እዩ ማለት እዩ። ንኣብነት ደንን ሃፍቲ ተፈጥሮን ብምሕብሓቡ መፍራይነት ሕርሻ እናወሰኸ ካብ ድኽነት እናተላቐቐሉ ዘሎ ምዃኑ ኩሉ ዝፈልጦ ሓቂ እዩ ማለት እዩ። ካብቶም ብዙሓት ክረኽቦም ተባሂሎም ትፅቢት ዝግበረሎምን ያው ሕዚ እውን ሕዚ ተራእዩ ዝኒ ሓደ ካብኡ እዩ ማለት እዩ። ምክንያቱ ካብቲ እንገበርናዮ ፃዕርታት መፍራይነት ሕርሻ ክዓቢ፣ መነባብሮ ሕብረተሰብ ክመሓየሽ፣ ጠፊኦም ዝነበሩ በዛ ህይወት ወይ ድማ ንእንስሳ ዘገዳም ላብ ንቡር ክምለሱ ኢልና ብዙሕ ዓመት ሰራሒኡ እቲ ህዝቢ ፅዒሩን ደኺሙን ያው እዚ ውፅኢት እዚ ረኺቡ ኣሎ ማለት እዩ። ስለዚ እዚ ነቲ ሕብረተሰብ ስግኣት ዘይኮነ ፀጋ ተገይሩ እዩ ክውሰድ ዘሎ ማለት እዩ። ናይ ውፅኢት ናይ ፃዕሩ ውፅኢት እዩ ሕጂ ዝረኣዩ ዘሎ ማለት እዩ። ኣብ ትግራይ ብርክት ዝበለ ናይ እንስሳ ዘገዳማት እናተራእዩ ዘለሉ እናተበራኸቱ ዝመፅሉ ኩነታት እዩ ዘሎ ማለት እዩ። ብዙሕ ዝበሉ ሕጂ እዚኣቶም ብቀፃሊ ናብ ናይ ቱሪዝም መስሕብነት ክልወጥሉን ነቲ ሕብረተሰብ ነቲ ዓዲ እቶት ከርክብሉ ዝኽእሉ ሜላታት እናተዘርግሐ ዘሎ ኩነታት እዩ ዘሎ ማለት እዩ። ስለዚ እዚ ናይቲ ፃዕሪ ናይቲ ሕብረተሰብ ውፅኢት እዩ ተባሂሉ ክውሰድ ዝኽእል እዩ ማለት እዩ። ግርም። ምናልባት ፅቡቕ ዕድል እዩ ንትግራይ ከምዚ ዓይነት ተርእዮታት ምርካቡ ማለት እዩ። ብቐፃሊ እውን እቲ ሕብረተሰብ ነዚ ተረኺቡ ዘሎ ነብሪ ማለት እዩ ጉድኣት እውን ከየብፅሐሉ ብኸመይ እዩ ክንከባኸቦን ብኸመይ እዩ ክሕዞን ዘለዎ? ኣብ ጥሪቱን ኣብ ህይወቱን እውን ጉድኣት ከብፅሕ ስለ ዝኽእል ከመይ ክሕዞ ኣለዎ? መወዳእትኡ እንታይ ክኾን ዝኽእል? እሺ፣ ኣብዚ ናይ እንስሳት ዘገዳም ኩሉ ግዜ ንሕብረተሰብ ክተናኾሉ ዝኽእሉ ብክልተ ነገር እዩ ማለት እዩ። እቲ ሓደ እቲ ሕብረተሰብ ናብቲ መንበሪኦም ክኣቱ እንተሎ ክርብሾም እንተሎ እዮም ነቲ ሕብረተሰብ ክጎድእሉ ይኽእሉ ማለት እዩ። እቲ ካልኣይ እውን ተፈጥሮ ሚዛና ክትሕሉ ተዘይክኢላ፣ ንኣብነት በላዕትን ተበላዕትን ሚዛኖም ብማዕረ ዳዕለ ይኸዱ እንተኮይኖም፣ እቶም በላዕቲ ዝበዝሕሉ እንተኮይኖም ዝበልዖም ክስእን ከሎ ናብቲ ሕብረተሰብ ከባቢታት ክዛመተሉ ዝኽእል ኩነታት ክህሉ ይኽእል እዩ። እዚ ብክልተ ነገር ኮሬክት ምግባር ይከኣል እዩ ማለት እዩ። ሓደ ብሳይነሳዊ ዝኾነ መንገዲ ነቲ ብዝሖም ካብቲ ክኾንዎ ዝግብኦም ንላዕሊ ዳዕለ ይኾኑ እንተሃልዮም ነቶም በላዕቲ ምጉዳል ይከኣል እዩ ማለት እዩ። ብክልተ ነገር ምጉዳል ይከኣል። ሓደ ናብ ካልእ ከባቢታት ክኸዱ ብምግባር፣ ካልኣይ ድማ ምስ ኣብ ደገ ዘለዉ ምስዚ ናይ እንስሳት ዘገዳም ሃደን ዝገብሩን ምስ ዓዲ ውሽጥን ተሰማሚዕኻ ብዋጋ ዕዳጋ ተሰማሚዕኻ ያው ብሃደን መልክዕ ክውሕዱ ወይ ድማ ክቕነሰሎም ዝኽእለሉ ኩነታት ምምችቻው ይከኣል እዩ ማለት እዩ። እቲ ካልኣይ ነገር እውን እቲ ሕብረተሰብ ብባህላዊ ነገር እውን ምክልኻል ይከኣል እዩ ካብቲ ሓደጋታት ማለት እዩ። ብዙሓት ነገር ነቶም እንስሳት ዘገዳም ዘይምቹ ድምፂ ወይ ድማ ምልክታት ወይ ድማ ንኣብነት ከም ንነብሪ ሓዊ ብምጫስ ኣቢልካ ኣብቲ ከባቢ ነብሪ ንኸይመፅእ ናብቲ ከባቢ ሕብረተሰብ እውን ምግባር ይከኣል እዩ ማለት እና እዚኦም ሕጂ ብኸምዚ የብሉ ከከናኸኖም ይኽእሉ። ካልእ እንስሳት ዘገዳም ኩሉ ግዜ መፂኦም ተራእዮም ተባሂሎም ከም ስጋት ተወሲዶም ናብ ሕብረተሰብ ናብ ምቕታል ናብ ካልኣት ከምርሕ የብሉ ማለት እዩ። ከምቲ ሰብ እንስሳት ዘገዳም እውን ዝሐሾም ቦታ ንምእላሽ ካብ ቦታ ናብ ቦታ ክንቀሳቀሱ ይኽእሉ እዮም። ኣሰስ ክገብሩ መንበሪኦም፣ ንቐፃሊ መንበሪኦም ኣሰስ ክገብሩ ክንቀሳቀሱ እንተለዉ እዚኦም ተራእዮም ተባሂሎም ከም ዓብዪ ሓደጋ ተወሲዱ ነዚኦም ሓዞ ትሰዶ ክበሃል የብሉን ማለት እዩ። እና ብኸምዚ ዓይነታት ሕብረተሰብ ክከላኸል ኣሕፅር ኣቢሎም ኣይተ ተስፋይ ኣብ መወዳእታ መፃኢ ዕድል እዚ ነብሪ እንታይ እዩ ክኸውን ንዝብል ምናልባት ምስ ዩኒቨርሲቲ መቐለ ብምትሕብባር ናብ ቦትኡ ዝምለሰሉ ዕድላት እዩ ከም ዘሎ እዩ እቲ ሓበሬታ እኳ ኣመላኺትና ዘሎ። ብኸመይ መንገዲ እዩ ካብቲ ኣትይዎ ዘሎ ባስካ ወፂኡስ ናብቲ ስሩዕ ቦትኡ ንክምለስ ዝግበረሉ ሜላ ከመይ እዩ? እወ፣ እዚ ነብሪ እዚ ናብዚ ቦትኡ ክምለስ እዩ ዘለዎ ማለት እዩ። ምክንያቱ ሕጂ ክምለስ እንተኮይኑ ከዓ ምስ መቐለ ዩኒቨርሲቲ ብምርዳእ ብኸመይ ኣገባብ እዩ ተታሒዙ ናብቲ መረበቱ ክኸይድ ዝኽእል ተባሂሉ ክበለሉ ዝኽእል እዩ። ሕጂ ክመቻቸ ዘሎ ምዝራብ እውን ተጀምረሉ ኩነታት ኣሎ ማለት እዩ። ስለዚ ብቐፃሊ እውን እዚ ናይ እንስሳት ዘገዳም መዕቆቢ ገዳምቲ ቦታታት እናተዳለየ ከምኒ ዓድዋ፣ እዚ ሶሎዳ እምባ እሱ ንመዕቆቢ እንስሳ ዘገዳም ተባሂሉ ይሕሰብ ስለ ዘሎ ከምዚኦም ዝመሰሉ ናብኡ እናወሰድካ ዝዕቀበሉ መንገዲ ምንቅስቃስ ዝተጀመረሉ ኩነታት ኣሎ ማለት እዩ። እና ሕዚ እዚ ነብሪ እዚ ናብቲ ቦትኡ ክምለስ እዩ ሓፂር መዓልቲ ማለት እዩ። ኣይተ ተስፋይ ተክለ ሃይማኖት፣ መራሒ ጉጅለ ልምዓት ደኒ ቢሮ ሕርሻን ልምዓት ገፀርን ክልል ትግራይ፣ ፃውዒትና ኣኽቢርኩም ኣብዚ ተረኺብኩም ነዚ ዝመስል ሓበሬታ ስለ ዝሃብኩምና ክብረት ይሃበልና ብሽም ተመልከትቲ ቴሌቪዥን ድምፂ ወያነ ማለት እዩ። የቐንየልና። የቐንየልና። እሺ።